እሺ፣ ሎማዓንቲ ፕሮግራምና ንሪኦ ኣብ ኤክሴል ናይ ተምሃሮ ማክሲመም እና ሚኒመም ማርክ ኣሰራርሓ ማለት እዩ። ብዝሓለፈ ሳም እና ኣቨሬጅ መምሪእና ነርና። ለምሳሌ ብዝሓለፈ እኳ ሪእና፣ ግን ሕዚ እውን ተደገምና ሽግር የብሉን። ሳሜሽን ማለት እዩ። እዚ ከዓ ኣቨሬጅ ማለት እዩ። እሺ፣ ኣብዚ ኢዝ ኢኳልስ ቱ ንብል እሞ፣ ኣብዛ ፋንክሽን ከድና ክሊክ ንገብር፣ ካብኡ ሳም ይኩን እሞ፣ ካበይ ናበይ ድምር ኢኹም ኢልና ኣሎ። ካብ እንግሊዝኛ እስካብ ቴክኒካል ድሮይንግ ማለት እዩ። ኣድሬሰን ከዓ እንግሊዝኛ D2 ኮለመና D ሮዋ ኣብ መበል ካልኣይ ማለት እዩ። D2 እስካብ M2፣ ካብ D2 እስካብ M2 ኢልና ኣሎ። ትኽክል። እሺ፣ 776 መፂኣ። እዚኣ ድራግ ብምግባር ታሕቲ ነውርዳ ማለት እዩ። ከምዚኣ ማለት እዩ። ኣቨሬጅ ከዓ እዚ ኢኳልስ ቱ ሳይን ንጥቀሞ። ናብቲ ፋንክሽን ከድና ኣቨሬጅ ትበላ። ኣቨሬጅ፣ ኦኬ። ኣቨሬጅ ካብ መን ናብ መን ኣቨሬጅ? ካብ እንግሊዝኛ እስካብ እንተኾይኑ ኣቨሬጁ ካብ D2 እስካብ M2 ማለት እዩ። እዚኣ N2 M2 ንብላ ማለት እዩ። ሶሪ፣ ይቅርታ፣ M2። እሺ፣ እዚ ወይ 10 ዓይነት ትምህርቲ ስለ ዝኾነ ን10 ምክፋል እዩ። ኣብቱ መፂኡ እዚ ኣቨሬጅ ን10 ምክፋል ማለት እዩ። እዚኣ 776 መፂኣ ን10 ክትክፈል ተላ 73.3 ማለት እዩ። እዚኣ እውን 71.8፣ እዚኣ እውን 88.8፣ እዚኣ እውን 71.5፣ 73.6፣ 61፣ 82.3፣ 78.1፣ 82.7፣ 78.5 ክኾኑ እዮም ማለት እዩ። ድራግ ምክር ዝኾነ ማለት እዩ። ድራግ ገይረ ነወርዶ ድማ ሪኢኹም ውፅኢትና ከምዚ ይመፅእ ማለት እዩ። ካብዚ ግን ናይ ሎማዓንቲ ፕሮግራምና ዋና ፎከስና ማክሲመም እና ሚኒመም ኣሰራርሓ እዩ። ማክሲመም፣ ኣብዚ ከዓ ሚኒመም። እሺ፣ ማክሲመም እዚ ኢኳልስ ቱ እሞ ናብታ ፋንክሽን ንኸድ። ማክሲመም እና ሚኒመም ስለለዉ እዚ ኣብዚ ክሊክ ንገብር ማለት። እንድሕር የለ ከዓ ኣብዛ ብፀሊም እንትን ተፃሒፈ እኒኣ ማክሲመም ንብል እሞ፣ ስትሬት ማክሲመም እሞ ካብኡ ንብሎ ማክሲመም እና ሚኒመም ይመፀና ማለት እዩ። እንድሕር የብልና ማለት እዩ። ግን ኣብዚ ስለለሎ ማክሲመም ንብል ኣብዚ ኣለና ማለት እዩ። ማክሲመም፣ ኦኬ፣ ማክሲመም ካበይ ናበይ ክወዳደር ኢኹም ኣለና ኣሎ። ኣብዚ ኣብነት ናይ ኣበበ ተምሃራይ ኣብዚ የለዉ። ናቶም ተምሃሮ ስም ኣበበ፣ ሃና፣ ሄለን፣ ሙሉ፣ በርሀ፣ ብርሃኑ፣ ከላሊ፣ ግርማይ፣ ቢንያም፣ ኤርምያስ ዘሎ። እዚ ናይ ኣበበ ዝበሃል ተምሃራይ ማክሲመም ውፅኢቱ ክንደይ እዩ? ካብቶም 10 ዓይነት ትምህርቲ ዘምፅኦም ውፅኢት እቲ ዝለዓለ ማርክ ዘምፅአሉ ኣበየናይ ዓይነት ትምህርቲ እዩ? ወይ ከዓ ክንደይ ዝኣክል ስኮር ገይሩ ማለት እዩ። እሺ፣ ካብ እንግሊዝኛ እስካብ ቴክኒካል ድሮይንግ ማለት እዩ። ካብ D2 እስካብ M2። ኣብዚኣ ካብ D2 ኮለን ንገብር እሞ፣ ኮለን ንልና ኩሉ ግዜ ንጥቀም፣ እስካብ M2 ይብለና ኣሎ። እዚኣ ሪኢኹም 90 ኣምፂኡ ኣሎ ማለት እዩ። እዚ ትኽክል ቸክ ንገሮ። እዚ ቆልዓ እዚ ካብ እተን 10 ዓይነት ትምህርቲ ዘምፀሉ ዝለዓለ ውፅኢት 90 ኢልና እኒአ ማለት እዩ። እስኪ ቸክ ንግበር። ኣብዚ 44 ኣሎ፣ 55፣ 66፣ 66፣ 77፣ 88፣ 88፣ 88፣ 90፣ ስለዚ ትኽክል ዝለዓለት ውፅኢት 90 ማለት እዩ። ስለዚ ንኹለን ድራግ ንገብር እሞ፣ ድራግ እዚ ኣብነት ናይ ሃና ዝተባህለት ተምሃሪት ዝለዓለ ግሬትስት ማርክ ማለት እዩ። ሃየስት ማርክ ማለት እዩ፣ 97 ማለት እዩ። ናይ ሄለን ትበሃል ተምሃሪት ከዓ ማክሲመም ውፅኢታ፣ ማክሲመም እንትና፣ ይቅርታ፣ ሃየር ስኮር ዝገበረቶ 99 እዩ ማለት እዩ። ናይ ኩሎም ሕድሕዶም ኣብዚ ኣሎ ማለት እዩ። ስለዚ ሚኒመም ከዓ፣ ሚኒመም እውን እዚ ኢኳልስ ቱ ንብል እሞ ኣብታ ፋንክሽን ከድና ክሊክ ንገብር። እሺ፣ ሚኒመም እዚ እውን ካብ D2 ኮለን እስካብ M2 ዝነኣሰ ውፅኢት ማለት እዩ። ከዚ ናይ ኣበበ ዝበሃል ተምሃራይ ዝነኣሰ ውፅኢት ስኮር ዝገበሮ ክንደይ እዩ? እዚ እዚ 44፣ ካብ ኩሎም ዝነኣሰት 44 ማለት እዩ። ምክንያቱ ካብ 44 ዝነኣሰ ካሊእ የለን። 44 ናይ ኩሎም ተምሃራይ ንምልካዕ ንገብር ድራግ ጌርና ነወርዳ ማለት እዩ። ስለዚ እዞም ተምሃሮ እዚኦም፣ እዛ ሃና ትበሃል ተምሃሪት ሚኒመማ 45፣ ናይ ኣበበ 44፣ ሕድሕዶም ማለት እዩ። ሚኒመም ቫልዩ እዚ ቸክ ግበርዎ ማለት እዩ ባዕልኩም። ምክንያቱ ከዚ ኣብነት ናይ ኤርምያስ ተምሃራይ ተሪእና 56 ሚኒመም ማርኩ፣ እቲ ዝተሓተ ውፅኢት ዘመዝገበሉ 56 ማርክ እዩ። እቲ ዝለዓለ ውፅኢት ዘመዝገበሉ ከዓ 97 ማለት እዩ። ስለዚ ናይ ሕድሕድ ተምሃራይ ዝለዓለ ውፅኢት ዘምፀሉና ዝተሓተ ውፅኢት ዘምፀሉ ሪእና ኣለና ኣብዚ። ሕዚ ከዓ ካብ እንግሊዝኛ እቲ ዝለዓለ ማርክ ክንደይ ተመዝጊቡ፣ እቲ ዝተሓተ ኸ ክንደይ ተመዝጊቡ ንምባል ማለት እዩ። ኣብዚኣ ማክሲማም ጥቀሞ፣ ካብኡ እዚ ኢኳልስ ቱ ንብል፣ ናብታ ፋንክሽን ከድና ክሊክ ንገብራ እሞ ማክሲማም፣ እሺ፣ ማክሲማም ካበይ ናበይ ማለት እዩ? ኣድሬሳ ኣብ D ኮለመን ኢና እኒሀና። እንግሊዝኛ ኣብ D2 ትርከብ፣ ካብ D2 እስካብ D11 ማለት እዩ። ማለት ካብዚ ካብ 44፣ ካብዛ 44 እስካብ 86፣ ካብዚ ናብዚ በቃ ጠቕላላ ኣብ እንግሊዝኛ ኮርስ ዝለዓለ ውፅኢት ዘምፀአ ማለት እዩ። ኣድረስ ከዓ ካብ D2 እስካብ D11 ማለት እዩ። እዚኣ ከዚ 11 ንገብራ፣ 11 ደረግ ንገብራ እሞ ኦኬ። ይኹን 99 መፂና ማለት እዩ። ስለዚ 99 መፂኣ ንኩለን ድራግ ንገብራ ማለት እዩ። ንኩለን ትኸድ ማለት እስካብ እዚኣ ማለት እዩ። ሕዚ ቸክ ምግባር ንኽእል ኢና። ናይ ሕድሕደን ማለት እዩ። እንግሊዝኛ ዓይነት ትምህርቲ ዝለዓለ ውፅኢት 99 እዩ ተመዝጊቡ ማለት እዩ። 99። ኣብ ኣምሓርኛ ከዓ እቲ ዝለዓለ ውፅኢት 98 እዩ ተመዝጊቡ ኣሎ ማለት እዩ። ኣብ ትግርኛ እቲ ዝለዓለ ውፅኢት 98 እዩ ተመዝጊቡ ኣሎ። ኣብ ባዮሎጂ እቲ ዝለዓለ ውፅኢት 93 እዩ። ኣብ ኬሚስትሪ 97፣ ኣብ ፊዚክስ ዝለዓለ ውፅኢት 95፣ ኣብ ICT 96፣ ኣብ ፊዚካል ኤዱኬሽን 98፣ ኣብ ማትማቲክስ 98፣ ኣብ ቴክኒካል ድሮይንግ 99 ዝለዓለ ውፅኢት ማርክስ ዝተመዝገበሉ ማለት እዩ። ሕዚ ከዓ ዝተሓተ ውፅኢት ዝተመዝገበሉ እስኪ ንርአ። ሚኒማም እና እዚ ኢዝ ኢኳልስ ቱ እሞ ቀጥታ ፋንክሽን ንኸድ ሚኒማም። እሺ፣ ሚኒማም ሕዚ ከዓ ከምኡ ማለት ካብ D2 እስካብ D11፣ 11። 36 ይመፅና። እንግሊዝኛ ዝተሓተ ስኮር ዝገበረሉ ክንደይ ማለት እዩ? 36። ንርአ እውን ቸክ ንግበር። እዞም 36 እዚኣ 36 ዝነኣሰት ማለት እዩ። ከዚ ንኩለን ድራግ ንግበራ እሞ ይኹን። እንተኾነ ኣብ እንግሊዝኛ እቲ ዝተሓተ ውፅኢት ዝተመዝገበ 36 ማለት እዩ። እቲ ዝተሓተ ውፅኢት፣ ኣብ ኣምሓርኛ ከዓ እቲ ዝተሓተ ውፅኢት 55 ተመዝጊቡ ኣሎ ማለት እዩ። ኣብ ትግርኛ ዝተሓተ ውፅኢት 56 ተመዝጊቡ ኣሎ። ኣብ ባዮሎጂ ዝተሓተ ውፅኢት 45፣ ኣብ ኬሚስትሪ ዝተሓተ ውፅኢት 55፣ ኣብ ፊዚክስ ዝተሓተ ውፅኢት 66፣ ኣብ ICT ዝተሓተ ውፅኢት 56፣ 56፣ 56። ኣብ ፊዚካል ኤዱኬሽን ዝተሓተ ውፅኢት 45፣ ኣብ ማትማቲክስ ዝተሓተ ውፅኢት 48፣ ኣብ ቴክኒካል ድሮይንግ ዝተሓተ ውፅኢት 34፣ 34 ማለት እዩ። ስለዚ እንትን ንገብሮ እሞ ማርክ ንገብሮ። እሺ፣ ንኣብነት ሰንተር ንብሎ እሞ ካብኡ ከለር ንመርፀለን። እሺ፣ እዚ እውን ከምኡ። ሰንተር ከለሩ ርኢኹም ናይ ሎማዓንቲ ዝሰራሕናዮ እዚኣ እያ ማለት እዩ። ናይቶም ተምሃሮ ዝለዓለ ውፅኢት ዘመዝገቡን ዝተሓተ ውፅኢት ዘመዝገብዎ ካብ ከዓ ሓደ ዓይነት ኮርስ ዝለዓለ ውፅኢት ዝተመዝገቡና ዝተሓተ ውፅኢት ዝተመዝገበሉ ከም ዝሰርሕና ኢና ማለት እዩ። እሺ፣ እንትን ንምምኻዕ ዝኣክል ከለር ንምረፀሉ እሞ ናይ ID እሺ፣ ናይ ተምሃሮ ከዓ ካብዚ ሳብጀክት ውስጥ ካብ ፊዚካል ኤጁኬሽን እሺ። ሳምና ኣቨሬጅ ከዓ እሺ። ናይቶም ተምሃሮ ዘውፅእዎም ውፅኢት ከዓ ዝኾነ ከለር ንገብሮ ንኽእል ኢና። ምስ ኣረንጓዴ እንድሕር ንገብር ዘለና ምኽንያቱ ውፅኢቶም ፅቡቅ እዩ። ኣረንጓዴ ተኾይኑ ዘኽፍእ ኣይኮነን። ከምዚ ዓይነት መልክዕ ነቕምጦ ንኽእል ኢና ማለት እዩ። ስለዚ ናይ ሎማዓንቲ ፕሮግራምና ኣብዚ ይኣክል። ላይክ እና ሰብስክራይብ ኣይትረስዑ። ናይ ኩሉ ግዜ ተኸታተልቲ ዝኾንኩም ላይክ፣ ኮሜንት፣ ኣስተያየት ገለ ተለይኩም ከዓ ኣብ ኮሜንት ሴክሽን ኮሜንት ምፅሓፍ ትኽእሉ ኢኹም ማለት እዩ። ሓድሽ ዝኾንኩም ከዓ ሰብስክራይብ ኣይትረስዑ። ስለዝሰማዕኹምኒ የቐንየለይ።